ቅዱሳን፣ ከመይ ውዒልኩም? ኢየሱስ ጎይታ እዩ። ሃሌሉያ። እግዚኣብሔር ድማ ሎማዓንቲ ብመንፈሱ እናደገፈ ክምህረና እዩ። ሃሌሉያ። ስሙ ይባረኽ። እቲ ዝፍውሰና ኣምላኽ፣ እቲ ዝረድኣና ኣምላኽ ስሙ ይባረኽ። ሃሌሉያ። እዚ ቅንያት እዚ ሓስብ ነይረ። እሞ ሳሚ ሓወይ ምስ ነገረኒ ኣቐዲሙ ቅድሚ ክልተ ሰሙን ይኸውን። እዚኣ ቃል እዚኣ ከባቢ ቅድሚ 2 ዓመት ይኸውን፣ ጎይታ ምስ ኣሕዋት ኮይና ተኻፊልናዮ እሞ ኣብ ልበይ ዝተረፈት ማለት እዩ። ጎይታ ከዓ ተደጋጋሚ ክሓቶ ቀንየ ማለት እዩ። ጎይታስ ክረድአና፣ እንታይ ኢና ክንመሃር ዝደልየና ዘሎ በዚ ዓመት እዚ፣ እንታይ ኢና ክንገብር ዘለና ማለት እዩ። ሕጂ ገለ ነገር ክብለና ዝደልየ ኮይኑ ይስምዓኒ፣ ንዓይን ንዓኹምን ማለት እዩ። ክብሪ ንኣምላኽ ይኹን። እዚ ቃል እዚ ክንብል ኢና እሞ ክንጽሊ ኢና። ሃሌሉያ። ንጸሊ ክቡራት ኣሕዋት። እቲ ኣባኹም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲኤዮ ኣለኹ ኢሉ። ሃሌሉያ። ጎይታ እግዚኣብሔር ነመስግነካ ኣሎና። ንስኻ እሙን ኣምላኽ ስለ ዝኾንካ ተመስገን። ደይተሕፍር ኣምላኽ። ሃሌሉያ። ረዳኢና ክቡር መንፈስ ቅዱስ። ሃሌሉያ። ሃሌሉያ። ብወድኻ ብየሱስ ጌርካ ጎይታ። ሃሌሉያ። ሕጂ ድማ ከተለብመና ክትምዕደና ስለ ዝፈተኻ ንባርኸካ ኣሎና። ሃሌሉያ። ንባርያኻ ንህዝብኻ ክትረድእ እግዚኣብሔር ክተስተምህረና ንጽሊ ኣሎና። ሃሌሉያ። ሃሌሉያ። ቃልካ ንመገደይ ብርሃን፣ ሃሌሉያ፣ ንእግረይ መብራህቲ ኢሉ እሞ እግዚኣብሔር ኣብ ቃልካ ብርሃን ክበርሃልና ንጽሊ ኣሎና። ነንመዓልቱ እግዚኣብሔር ክነንብቦ፣ እግዚኣብሔር ክንትከል ክንፈሪ ድማ ፍሬና ነባሪ ክኸውን ድማ እግዚኣብሔር ትረድአና ንጽሊ ኣሎና። ስምካ ግኑን እዩ። ሃሌሉያ። ጎይታ የሱስ፣ ብሽም የሱስ ኢልና እግዚኣብሔር ሆይ፣ ብሽም የሱስ ወድኻ ንጽሊ። ኣሜን። ሃሌሉያ። ምናልባት እዚኣ ፖዝ ኮይናትኒ ኣላ እሞ ናብታ ሓንቲ ፓወርፖይንት ክኸይድ። You never know ናይ ቴክኖሎጂ ነገር። ሎሚ ኣብ መሰረት መጽሓፍ ቅዱስ ኣብ መልእኽቲ ናብ ያዕቆብ ዝብል ሓሳብ ኢና ክንርኢ ማለት እዩ። ጎይታስ ኣብኡ ገለ ነገር ክምህረና ደልዩ ኣሎ ማለት እዩ። ሃሌሉያ። እታ እዚ እንግሊዝኛ ነቶም መንእሰያት፣ ብትግርኛ ድማ ኣነ ድማ እንዳተዛረብኩ ክንሪኦ ኢና። ሃሌሉያ። ያዕቆብ ኣብ መወዳእታ፣ ኣብቲ ዳርጋ ናይ መወዳእታ ከባቢ ናይ መጽሓፍ ቅዱስ መልእኽቲ ያዕቆብ ዝብል ኣሎ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ብምኽንያት ካብ መጽሓፍ ቅዱስ ዝኾነ ነገር ከም ዘይጎድል መቸም ርኢና ኣለና። ሃሌሉያ። ብጎይታ ክንውለድ ከም ዘለና፣ ጎይታ ክንኣምን ከም ዘለና መጀመርታ፣ እዚ እቲ መጀመርታ ነገር ምዃኑ ኩልና ንፈልጥ ኢና። ሓቀይ ንጎይታ ረኺብና፣ ብርሃን በሪሁልና፣ ተጠሚቕና፣ ምሽ ዶ? ደሓር ክንዓቢ ጎይታ ይደልየና። ስለዚ ኣብ ናይ መወዳእታ ገጽኩም ዳዳ ርኢና መልእኽቲ ያዕቆብ ብዛዕባ ምዕባይ ዝብል ሓሳብ ይነግረና ማለት እዩ። ኣብኡ ኸዓ ስቕ ኢሉ ኣይኮነን ኢልና እንድሕር ጽሙቕ ኣቢልና ርኢናዮ፣ ምናልባት እንድሕር ኣንቢብናዮ ክብድ ዝብል ሓሳብ ይመስል እዩ። ምስቲ ብእምነት ምድሓን ብጸጋ ዝብል ሓሳብ ክብድ ዝብል ይኸውን፣ ግን ኣዝዩ ድልዱል መልእኽቲ ዘለዎ ዝተወሃሃደ፣ ምኽንያቱ መጽሓፍ ቅዱስና ኣዝዩ ዝተወሃሃደ ሓሳብ እዩ ዘለዎ። ሃሌሉያ። ስለዚ ሎሚ time to grow up in Christ ማለት እዩ። ሎሚ ብክርስቶስ ክንዓቢ። ከምኡ ኢሉ ኣብ ፊልጲ ዘሎ ሲ፣ እቲ ኣባኻትኩም ሰናይ ግብሪ ዝጀመረ ኸዓ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ ደፈጽም ኣምላኽ እዩ ዘለና። ምሽ ዶ? ደፈጽም፣ ድረድአና። ሃሌሉያ። ክጽውዐና ከሎ ሲ ስቕ ኢሉ ኣይኮነን ጸዊዕና፣ ምሽ ኣሎ? ጎይታ ክረድአና ከሎ፣ ቅድሚ ገለ ሰሙናት ሓንቲ መልእኽቲ ይሰምዕ ነይረ። ሓደ ኣገልጋሊ ሲ፣ ምናልባት ንብዙሕ ዘመናት እንድሕር ደኣ ርኢኹሞ እግዚኣብሔር ሕጊ ሂብዎም፣ ጸዊዕዎም፣ ግን ብዙሕ ፍልልይ ነይሩ። ናይ ሰብሲ በዚ ኺዳ እንተበሎ ብኡ ኸዓ፣ በዚ ኣይትኺድ ተተባህለ ብኡ ይኸይድ። በዚ ኺድ ተተባህለ ኸዓ በቲ ሓደ መንገዲ ይኸይድ። ሕጂ ናይ ሰብ ነገር ብጣዕሚ በቃ እንዳብ ጥፍኣት እናኸድና ከለና ጎይታ ኸዓ ፍታው፣ ፍሪ ዊል ዝሃበና ኣብ መወዳእታ ከስምዓና ምስ ደለየ ንወዱ ልኢኽልና። ቃል እግዚኣብሔር ከም ዝብለና ሎምሲ ምስላ ኣሎ፣ ኣብ ምስላት ኣብ ወንጌላት ሎምስ ንወደይ ይሓፍርዎ ኾን ኢሉ ንወዱ ሰብ መሲሉ ከስምዐና ክእል። ሓደ ኣገልጋሊ ከምዚ ኢሉ ምናልባት ጻጸ ናብ ገደል እናጸደፈ ከሎስ ሰብ ኮንካ ማለት እዩ። ሰብ ኮንካስ ኣታ ጻጸ ተመለስ ትጠፍእ ኢኻ ደለኻ ጸድፊ እዩ እንተበልካዮስ ከመይ ገይሩ ሰምዓካ ኢሉ። ቋንቋ ናይ ጻጸ እንድሕር ደይትኽእል ኮንካ፣ ጻጸኛ እንድሕር ደይትኽእል ኮንካስ ከመይ ጌርካ ተስምዖ ኢሉ። ምናልባት ነዕዋፍ ምናልባት ኣብቲ ቅድሚአን ደሎ እንድሕር ደኣ ሓዊ ኮይኑ ናብኡ ገጸን ንበራ እንድሕር ኣለዋ ኣቲ ነዕዋፍ ተመለሳ እንተበልካ ከመይ ጌርካ ምሻሎ። ኣብ መወዳእታ ጎይታ ሰብ ኮይኑ ኢሉ ከማና ኮይኑ ዝደክም ዝጠሚ ብኹሉ ከዓ ዝተፈተነ ብዘይካ ብሓጢኣት ማለት እዩ ኢለና። ስለዚ የኽእለና እዩ፣ ይከኣል እዩ ድብለና ደሎ ጎይታ ይከኣል እዩ። ምኽንያቱ መጺኡ ኣርእዩና ጸጋኡ ከዓ ሂቡና መንፈሱ ከዓ ሂቡና። ተረዲኹምኒ? ብመንፈስ ከዓ ተወሊድና ማለት እዩ። ሕጂ ይከኣል እዩ ዝብለና ደሎ ምዕባይሲ ይከኣል እዩ። ሃሌሉያ ኢሉና ማለት እዩ። ክብሪ ንኣምላኽ ይኹን። መልእኽቲ ያዕቆብ እዚ ያዕቆብ እዚ፣ ብዙሕ እንታይ ዝበሃል ክህልዎ ክእል እዩ፣ ግን እቲ ያዕቆብ ወዲ እልፍዮስ ዝበሃል፣ ወይ እቶም ያዕቆብ ወዲ ዘበደ ዝበሃል ወዲ ዘብዴዎስ ዝበሃል ኣይኮነን ማለት እዩ። እዚ ያዕቆብ እዚ መን እዩ? እዚ ጸሓፊ ናይዛ መልእኽቲ እዚኣ ሕጽር ዝበለ ብሪፍ ዝኾነ ንእሽተይ ባክግራውንድ ክህበኩም ምእንቲ እቲ፣ ኣብ ዮሃንስ ኣብ ማቴዎስ ምዕራፍ 4 ፍቕዲ 17 22 ዘሎ እሱ ኣይኮነን። እዚ ሓደ ካብቶም 12 ብደቂ ነጎዳ ዝፍለጡ ማለት እዩ፣ ምስ ዮሃንስ ሓዉ እሱ ኣይኮነን። ያዕቆብ ወዲ እልፍዮስ እውን ኣይኮነን። እቲ ኣብ ማቴዎስ ምዕራፍ 10 ፍቕዲ 3 ዘሎ እሱ እውን ኣይኮነን። ካልእ ያዕቆብ ዝበሃል ሰብ ኣብ ወንጌል ሉቃስ ምዕራፍ 6 ፍቕዲ 16 ንረኽቦ ኢና። እዚ እውን ኣይኮነን ማለት እዩ። ሕጂ ጀይምስ the father of Judas ይብሎ ማለት እዩ ያዕቆብ ኣቦኡ ንይሁዳ። ሕጂ the possible ጸሓፋይ ናይዚ መልእኽቲ እዚ ያዕቆብ ሓዊ ጎይታና እዩ ማለት እዩ። ሕራይ ያዕቆብ ወዲ ጎይታና። እዘን ጥቕስታት እዚአን ኣብ መጽሓፍ ቅዱስ ኣለወና ብብዙሕ መንገዲ ማለት እዩ። እዚ ያዕቆብ እዚ ሓዊ ጎይታና ከም ዝነበረ ኣብ ማርቆስ ምዕራፍ 6፣ ሕልፍ ሕልፍ እብሎ ኣለኹ ቀልጢፈ ናብቲ ሜን ኣርእስትና ክንኣቱ ምእንቲ። ኣብቲ መጀመርታ ንጎይታ ኣይኣምኖን እዩ ነይሩ። ካብቶም ደይኣምንዎ ዝነበሩ እዩ። ምኽንያቱ እንታይ ኢልዎ? ክትግለጽ እናደለኻሲ ንምንታይ ደይትድይብ ካብቶም ዝበልዎ እዩ ማለት እዩ። ሕጂ ኣማኒ ንጎይታ ይኣምኖ ኣይነበረን ማለት እዩ። ኣብ ግብረ ሃዋርያት ምዕራፍ 1 ፍቕዲ 14 ግን ምስቶም ሃዋርያት ኮይኖም ኣሕዋት ጎይታና ምስ ኣደ ጎይታና ኮይኖም ዝጽልዩ ነይሮም ማለት እዩ። ንጎይታ ተቐቢልዎስ ኣሚንዎስ ድሓር ኣብቲ፣ ነታ ናይ ኣብ ኢየሩሳሌም ዝነበረት ማሕበር ንዓኣ ድማ፣ ሽማግሌ ዝነበረ ማለት እዩ። ኣዝዩ ናይ ጸሎት ሰብ፣ ኣዝዩ ከዓኒ፣ ጽቡቕ ብሕልፊ፣ እንድሕር ደኣ ኣብ ግብረ ሃዋርያት ምዕራፍ 15 ቅልጥፍ እንድሕር ኢልና ርኢናዮ ኣዝዩ ለባም ከም ዝነበረ ንርኢ ማለት እዩ። ሕጂ ንሙ መልእኽቲ ያዕቆብ ክጽሕፍ ከሎ ዝከኣል ከም ዝነበረ ባዕሉ እውን ምሻሎ ኣብነት ከም ዝነበረ ኢና ንርኢ። ኣነ የንብቦ ነይረስ ብጣዕሚ ገሪምኒ ማለት እዩ። ምናልባት ነቶም ኣገልገልቲ ኣብ ሊደርሽፕ ዘለና ኣዝዩ ዝጠቕመና፣ ካራክተር ንሪኦ ማለት እዩ። እዚ ሓው እዚ፣ ከም ሞደሬተር ኮይኑ ኣክትስ ቻፕተር 15 ሲ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክድሕኑ ኣይኮነልኩምን እዩ ኢሎም መሃርዎም። ሕጂ ኣብ መንጎ እዝን ኣብ መንጎ ጳውሎስን ኣዝዩ ክትዕ ኮይኑ፣ ክትዕ ምስ ኮነ ሽዑ ናብ ሃዋርያት ናብ ኢየሩሳሌም መጺኦም ማለት እዩ። ናብ ኢየሩሳሌም መጺኦም ብዛዕባ እዚ ባእሲ እዚ ናብ ሃዋርያትን ሽማግሌታትን ናብ ኢየሩሳሌም ክድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋንዉ ምምላስ ኣህዛብ እናውረይሎም ብፍንቄን ብሰማርያን ሓለፉ ይብለና። ሕጂ፣ ጳውሎስን በርናባስን ናብ ኢየሩሳሌም መጺኦም ብዛዕባ እዚ ክትዕ፣ ብዛዕባ እዚ ባእሲ፣ ምኽንያቱ እቶም ኣይሁድ ኖ፣ ኖ፣ ብምድሓን ጥራይ ኣይኮነን ክግዘሩ ኣለዎም። እዚ ንምንታይ ኣትሪፍኩሞ ዝብል ዓቢ ባእሲ ምስ ተለዓለ ናብ ኢየሩሳሌም ከም ዝመጸ ጳውሎስ ንርኢ። ሽዑ ጳውሎስ ምስ መጸ ኣብ ፍቕዲ 6 እንታይ ይብል? እቶም ሃዋርያትን ሽማግሌታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብዙሕ ክትዕ ምስ ኮነ ይብል ማለት እዩ። ሕጂ ጴጥሮስ ተሲኡ መልእኽቲ ክህብ ከሎ ንርኢ ማለት እዩ። መልእኽቲ ሂቡ ተዛሪቡ፣ ኣብ ፍቕዲ 12 ሽዑ እንታይ ይብል? ኩላቶም እቶም ህዝቢ ስቕ በሉ ኢሉ። ጴጥሮስ መልእኽቲ ምስ ሃበ፣ በርናባስን ጳውሎስን ከኣ ሽዑ እንታይ ክገብሩ ጀሚሮም? ብዛዕባ እቲ ጎይታ ዝገበሮ ተግባር ክምስክሩ ጀሚሮም ማለት እዩ። በርናባስን ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ብኣታቶም ኣብ ኣህዛብ ዝገበሮ ክነግርዎም ከለዉ ከኣ ጽን ይብሉ ነበሩ። ሽዑ ኣብ መወዳእታ ሽዑ መን ተዛሪቡ? ንሳቶም ስቕ ምስ በሉ ኸኣ ያዕቆብ ከምዚ ኢሉ መለሰ ይብለና። ሕጂ እቲ ዝተዛረቦ ናባኹም ክገድፎ እየ። ብጣዕሚ ዝገርም ዝኾነ፣ ኣቱም ኣሕዋትና ስምዑኒ፣ ኣምላኽ ካብ ኣህዛብ ንስሙ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ እናበለ ይምዕዶም። ኣብ መወዳእትኡ ሽዑ ሓቢሮም ሓደ ኣክሽን ይወስዱ ማለት እዩ። ሓቢርና ተሰማሚዕና ከምዚ ክኸውን ኣለዎ ኢልና ሓሲብና ኣለና ኢሎም መልእኽቲ ናብተን ማሕበራት ይሰዱ ማለት እዩ። ተረዲእኹምኒ? ሕጂ ኣዝዩ ለባም ዝኾነ ጸሓፊ ወይ ሓው ማለት እዩ። ክጅምር ከሎ መልእኽቱ እንታይ ኢሉና ኣሎ? ናብቶም ኣብ ይሁዳ ዘለዉ፣ to the 12 tribes which are scattered abroad ኢሉ ማለት እዩ። ያዕቆብ ንነብሱ ክብላ ከሎ ናይ ኣምላኽን ናይ ጎይታና የሱስ ክርስቶስን ባርያ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም። ሕጂ እዚ መልእኽቲ እዚ ናብ ኣመንቲ እዩ ተጻሒፉ። ተረዲኹምኒ? ኣመንቲ ንጎይታ ዝፈልጡ ኣይሁዳውያን ከኣ ኣብቲ ግዜ እቲ ማለት እዩ። ኣብቲ ግዜ እቲ ኣይሁዳውያን ዝነበሩ ናብዚኦም እዚ መልእኽቲ ተጻሒፉ ማለት እዩ። ሕጂ ስለምንታይ እዩ ተጻሒፉ እንድሕር ደኣ ኢልና፣ ኣብ መንጎኦም ብዙሕ ነገር ኣጋጢሙ። ተረዲኹምኒ? ብዙሕ ነገር ኣጋጢምዎም ማለት እዩ። ሓደ ካብቲ ዘጋጠሞም እንታይ ኣጋጢምዎም? ነቶም ክርስትያናት ፈተና ኣጋጢምዎም። ፈተና ኣጋጢምዎም፣ ብዙሕ ፈተናታት ኣጋጢምዎም ማለት እዩ። ካልእ ነቲ ፈተና ያዕቆብ ኣብ ክልተ እዩ ዝመቕሎ። ሓደ ፈተና ምኮራ፣ እቲ ምኮራ ንብሎ እግዚኣብሄር ነብርሃም ድመኮሮ እሞ ብደገ ድመጽእ መከራ ክኸውን ከሎ፣ እቲ ካልኣይ ግን ቴምፕቴሽን እዩ፣ ብውሽጢ ዝመጽእ፣ ብውሽጢ ዝመጽእ ማለት እዩ፣ መከራ እዩ። እቲ ካልእ ውድድር ኣብ ማእከሎም፣ ኮምፒቲሽን ማለት እዩ ኣጋጢሙ። እቲ ካልእ ንቃል እግዚኣብሄር ዘይምእዛዝ፣ ቃል እግዚኣብሄርሲ እናበሎም ከሎሲ ደይገብርዎ፣ ኣብ ግብርስ በቃ ደይገብርዎ ማለት እዩ። ከምቲ ሓይሉስ ደይከዱ ማለት እዩ። ተረዲኹምኒ? ካልእ እንታይ ኣጋጢምዎም? ከናፍር ብዘረባ ኣዝዩ በቃ መልጎሚ ዘይብሉ ዘረባ፣ ነቲ ማሕበር እቲ ፋሕፋሕ ዝበሎ ዘረባ ማለት እዩ ኣጋጢምዎም። ካልእ እንታይ ኣጋጢምዎም? ሃብቲ፣ ሃብታማት ገጽ እናድለዉ ናይዛ ዓለም እዚኣ ፈተና ኣጋጢምዎም ማለት እዩ። ተረዲኹምኒ? ካልእ ንቓል እግዚኣብሄር ደይምእዛዝን ዓለማዊ ትምኒትን ኣጋጢምዎም። ሕጂ እዚ ምስ ኣጋጠሞም እዚ መልእኽቲ እዚ ይጽሕፈሎም ማለት እዩ። የሱስ ጎይታ እዩ። ኣብዛ መልእኽቲ እዚኣ ሓሙሽተ መልእኽታት፣ ሓሙሽተ ጥቕልል ኣቢልና ሓሙሽተ፣ ሓደ ማቹር ዝኾነ፣ ሓደ ብጹሕ ዝኾነ፣ ሓደ ብሱል ዝኾነ ክርስትያን ድገብሮም ዛዕባታት ክንርኢ ኢና ማለት እዩ። ማቹር ዝብል ሓሳብ ወይ ብሱል ዝብል ሓሳብ ዲክሽነሪ ነይረ፣ ከምዚ ዝብል ሓሳብ የመልክት። ብኣካልን በእምሮን፣ ትርጉም እዩ እዚ ናይ ትግርኛ ማለት እዩ፣ ትርጉም ትግርኛ። ብኣካልን በእምሮን ማዕበለ፣ በሰለ፣ ሰወተ፣ ፈረየ፣ ቀየሐ፣ ኣኸለ፣ ማዕበለ፣ ለበመ፣ ጎረሐ፣ ንሰብ እንስሳ፣ ንተኽሊ ክኸውን ይኽእል። እቲ ካልኣይ ትርጉም በሰለ፣ ማዕበለ፣ ደረቐ፣ መቐረቱ ኣብቲ ዝድለ ደረጃ በጽሐ የመልክት። ካልእ ጥንቁቕን ጽፉፍን፣ ብሱል፣ ዓሚቕ፣ ሙሉእ ከኣ። እዚ ሰብ እዚ ሲ ብሱል ሰብ እዩ። ኣተሓሳስብኡስ ብሱል ሰብ እዩ እንድሕር ኢልካዮስ ከም ናይ ቆልዓ ኣይዛረብን እዩ ማለት እዩ። ህውኽ ኢሉ ደይዛረብ። ኣብቲ ደረጃ ንሓንቲ ፍረ በሲለ እያ እዚኣ ድሕር ኢልካያ፣ ኣብቲ ዝድረ መቐረታ፣ ኣብቲ ዝድረ ቦታ፣ ደረጃ በጺሓ ኣላ ማለት እዩ። ተረዲኹምኒ? ሕጂ ንኸምኡ የመልክት ማለት እዩ። ሕጂ እቲ ቀዳማይ እንታይ ኢሉ? መከራ ከጋጥመና ከሎሲ፣ እቲ ክርስትያን እንታይ ኢሉ? He's patient፣ ዓቃል እዩ ኢሉ። ሕጂ መከራ የጋጥመና ኣይኮነን? መከራ ኣለኩም ኣብዚ ዓለም ኢልና ቃል እግዚኣብሔር ምሽ? መከራ ከጋጥሞ ከሎ፣ he's patient in testing። ብመከራ ክሓልፍ ከሎ እዚ ኣማኒ እዚ ዓቃል እዩ። ሕጂ ስቕ ኢሉ ኸ ኣይኮነን ጽሒፉልና፣ ንየሱስ እናረኣየ። መብዛሕትኡ መልእኽቲ ያዕቆብ ምስ ናይ ከረን ስብከት ናይ ጎይታ እዩ ድመሳሰል። እንድሕር ደኣ ርኢኹምዎ ማለት እዩ። ማቴዎስ 5:10-12 ከምኡ ይብለና። ልክዕ ምስ ናይ ጎይታ ነገር ኣጸቢቑ ዝተረድኦ እዩ። ብመከራ ክኸውን ከሎ፣ ጎይታ ኣብ ናይ መወዳእታ ዘመን ወንጌል ማቴዎስ ነጽንዕ ነይርና ምስዞም መንእሰያት፣ ብሕልፊ ኣብቲ ናይ መወዳእታ ቻፕተራት ዘሎ ብጣዕሚ ልብና ተንኪፉና። ምሽ መከራ ምስ ሓለፈሲ ሆ ሆ ክብል ጸኒሑ ህዝብስ፣ ድሓር ኣብ ገለ ስቴጅ ምስ በጽሐስ ኣንጻሩ ተቐይሩ እቲ ህዝቢ። ስቐሎ፣ ከምዚ ኸኣ ኢሉ ነይሩ እዩ፣ ሓሰውቲ መሳኽር። ነታ ቤት መቕደስሲ ከምዚ ኢልዋ ነይሩ እዩ ኸኣ። 46 ዓመት ዝተሰቐለ እንተበለ ብሰለስተ መዓልቲ ክሃንጻ እየ ኢሉ እዩ። ጎይታ ዝተዛረበ ንኻልእ። ብጣዕሚ በቃ ሽዑ እቶም ነገስታት እቲ ግዜ እንድዩ ኣቢሉ ኣብቲ ናይ ዳርክ ስቴጅ፣ ኣብቲ ናይ በቃ ጸልማት ግዜ እንዲ በጺሑ፣ እቲ ሰብ፣ እቲ ሆሆ ዝበለ ሰብ፣ እቲ ንጉስ ኩነና ዝበለ ሰብ ኣንጻር ጎይታ እዩ ተቐይሩ። ተረዲኹምኒ? ሕጂ ብፈተና ክትሓልፍ ከለኻ፣ ኣብቲ ናይ መዓልታት ናይ ናእዳ ግዜታት ኣሎ፣ ናይ ጽቡቕ ግዜ፣ ናይ ሰላም ግዜ፣ መከራ ክመጽእ ከሎ ግዜ ከኣ ኣሎ። ኣብኡ ሕጂ እዚ ክርስትያን እዚ ሲ እንታይ ይገብር ኢሉ ዓቃል ኢሉ፣ he's patient ማለት እዩ ኢሉና ማለት እዩ። ሕጂ ያዕቆብ ምዕራፍ 1 ፍቕዲ 2 እንታይ ይብል? ኣሕዋተየ ኢሉ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ሲ እንታይ ገብር ኢሉ፣ ትዕግስቲ ከም ዝገብር ፈሊጥኩም ይብለና ማለት እዩ። ሕጂ እታ ቀዳመይቲ ሓሳብ እቲ ፈተና ብደገ እዩ። ካባኻ ኣይኮነን ዝመጽእ፣ ብትምኒትካ ኣይኮነን፣ እቲ ካልእ ፈተና ኣይኮነን። ምናልባት ኣብ ትግርኛ ንክልቲኡ ፈተና ፈተና እዩ ድብሎ፣ እዚ ግን እቲ ቴስቲን ማለት እዩ። ፈተና። ሕጂ ዝኾነ ነገር፣ ወላ እዘን ንዝውረን መኻይንሲ ድሕር ርኢኹመን፣ ወላ እቲ ናተን ታየር ክሳዕ ክንደይ ደረጃ ኣሎ፣ ተፈቲነን እየን ድሓልፋ። ስቴጅስ ኣሎ። ባምቡላታት እንድሕር ርኢኹመን፣ ኣብቲ መወዳእትአን፣ ኣብቲ መወዳእታ ታግ ኣለወን፣ CE ዝብል ኣለዎ። ከምኡ እንድሕር ደይብሉ ባምቡላ ኣብ ጥቓ ደቅኹም ኣይተቕርብዎ። By the way፣ ብሓዊ ኣይሓለፈን፣ ኣይተፈተነን። So any risk of fire፣ ፋየር እንድሕር ኣጋጢሙ ኣብኣ ከሎ መቃጸሊ እዩ፣ በቃ ባዕ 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 ይደብሎ ማለት እዩ። ሳሎን ከምኡ ኣለዎ፣ ኣብቲ ድሕሪት CE ወይ ፋየር ሬዚስታንስ ዝብል ኣለዎ። ተፈቲኑ እዩ ድሓልፍ። ተረዲኹም? ሕጂ ምስ ተፈተነ እንታይ ይኸውን መሲልኩም? ሕጂ ስለምንታይ መከራ መጺኒ? ስለምንታይ በዚ ይሓልፍ ኣለኹ ኣይብልን እዩ። ምስ መጸሲ እንታይ ይኸውን? ኦኬ፣ እንታይ መጺኡኒ እዚ ነገር እዚ ግን ንሰናይ ክኸውን ኣለዎ። ጎይታስ እንታይ ክምህረኒ ደልዩ ኣሎ ካብዚ ነገር እዚ እዩ ድብል ማለት እዩ። ተረዲኹምኒ? ወይ ከምዛ ዓንተወይ ይብለና ነይሩ ሓዊስ፣ ንምንታይ ጎይታ ደይፈተወኒ? ንምንታይ ጎይታስ የለን ማለት እዩ ከዓ ትብል። ከምኡ ኣይኮነን ድብል። እግዚኣብሔር ኣሎ፣ ግን በዚ ነገር እዚ ከሕልፈካ ደልዩ ዘሎ ምኽንያት እዩ። ምኽንያቱ ልዕሊ ቁጽጽርካ ወይ ካባኻ ካብ ክፉእ ትምኒት ዝመጽእ ፈተናስ ኣይኮነን። It's beyond your challenge. Maybe God is teaching you. እመነኒ፣ ቅድሚ ገለ ዓመታት ዝነበረ ፈተና ሕጂ እንተዘጋጥመና፣ ኦ፣ ሓሊፈያ ነይረ እዚኣ ምል። ሓድሽ ዘይከውን ነገር እንድሕር ደኣ ኣጋጢሙካ ግን ትስንብድ፣ እንታይ ትገብር? መትሓዚ ይጠፍኣካ። ጎይታ ትብል ሽዑ ንላዕሊ ኢኻ ትብል። ንምንታይ እዚ ነገር እዚ ኣጋጢሙኒ? ንምንታይ ንገሊኦም ኣሕዋት ኣብ ዙርያይ ደሎስ ደየጋጠሞም ከኣ ትብል። ተረዲኹምኒ? ምናልባት ምንታይ ትፈልጥ? ጎይታ ንሰናይካ ኢሉ ምጺዎ፣ ንኽምህረካ ኢሉ፣ ከበርትዐካ ኢሉ። ብሕልፊ እንድሕር ደኣ ብዙሕ ሓላፍነት፣ ሪስፖንሲቢሊቲ ኣለካ፣ ብዙሕ ፈተና እዩ ድመጸካ ማለት እዩ። ተረዲኹምኒ? ኣብ ሮሜ ከምኡ ኢሉ፣ ኣብ ሮሜ ምዕራፍ፣ ኣብታ ናይ መወዳእታ ክንሪኣ ኢና። ሓሳብ ኣላ ኣብ ሮሜ፣ ሕጂ ሃዲ ነንብባ። ኣብ ምዕራፍ 5 ፍቕዲ 4 ዘላ፣ ፍቕዲ 3 ዘላሲ እንታይ ይብለና? ግና ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን ኢሉ። ብጸበባ ንምካሕ፣ እቲ ጸበባስ እንታይ የምጸልና ኢሉ? ትዕግስቲ። We learn patience ማለት እዩ። ሕጂ ኣብቲ ፔሸንስ ከኣ ንክርስቶስ ኢኻ ትመስል። ኣብ መወዳእቱ ዓቃል ሰብ እንድሕር ርኢኹሞ፣ ብዝኾነ ይኹን ቀልጢፉ ሪኣክት ዘይገብር ወይ ህዉኽ ዘይኮነ ወይ ንነገራት ኣስተውዒሉ ድምልሰሎም፣ እንታይ ከም ዝገብር ዝፈልጥ ሰብ፣ እዚ ሰብ እዚ ኣዝዩ ዕዉት እዩ ኣብ ህይወቱ ማለት እዩ። ተረዲኹምኒ? ሕጂ እንታይ ኢሉ፣ በዚ ጥራይ ኣይኮነን፣ ትዕግስቲ ድማ ምፍታን፣ እቲ ምፍታን እውን ተስፋ የምፀልና ኢሉ። ተስፋ፣ and we have hope ማለት እዩ። ሃሌሉያ፣ ስሙ ይባረኽ። እቲ ካልኣይ፣ እቲ ብውሽጢ ዝመፅእ ኣዝዩ ሕማቕ ዝኾነ ፈተና ማለት እዩ። Which ብእንግሊሽ temptation ንብሎ ማለት እዩ። እዚ ካብ ጎይታ ኣይኮነን ኢልና። ጎይታ ብኽፉእ ኣይፍትንን እዩ ኢልና እዩ። ተረዲኹምኒ? ኣይፍትንን እዩ። ምኽንያቱ እዚ ነገር እዚ ካብ ክልተ ነገር እዩ ዝመፅእ። ካብ ክልተ ነገራት እዩ ዝመፅእ። እቲ ሓደ ካብ ትምኒት እዩ ዝመፅእ ኢሉ። ካብ ትምኒት፣ ካብ ብዙሕ ትምኒት ይመፅእ። እሞ ኣብ ፍቕዲ 13 ዘሎ ሲ እንታይ ይብል? ኣምላኽ ሲ ብእኩይ ኣይፍትንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተስሒቡን ተሓቢሉን እዩ ዝፍተን ይብለና ማለት እዩ። እዚ ሕጂ ክፉእ ማለት እዩ፣ ሓጢኣት ዝኾነ ኣብ ልብኻ ይውለድ እሞ ከምዚ እንተዝኸውን፣ ከምዚ እንተዝኸውን ኢልካሲ ቃል እግዚኣብሔር ካ ነግረካ ኣሎ፣ ኖ ከምኡ ኣይኮነን ይብለካ ኣሎ ማለት እዩ። ሕጂ ጎይታ ካ ነግረካ ኣሎ፣ ተደጋጋሚ መንፈስ ቅዱስ የረድአካ። እዚ ሓጢኣት እዩ፣ ጌጋ እዩ እብለካ ኣሎ። ግን ትምነ፣ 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 ምሽ ኣብ መወዳእቱ ጠጠው ኣየበልካዮን፣ ብኣፍካ ይወፅእ፣ ሽዑ ኣብ ግብሪ ይኸውን ማለት እዩ። ተረዲኹምኒ? ሕጂ እዚ ኣዝዩ ክፉእ እዩ፣ ሰይጣናዊ እዩ ኻ። ሰይጣን ከዓ ብጣዕሚ እዩ ዝጥቀመሉ ማለት እዩ። ሓደ ካብኡ፣ እንድሕር ደኣ ኣብ ወንጌላት እንድሕር ደኣ ርኢናዮ፣ ናይ ይሁዳ ዛንታ ማለት እዩ። ካብ መጀመርትኡ ትሒዙ እንድሕር ደኣ ርኢኹሞ ይኸይድ። ፍቕሪ ገንዘብ ስለ ዝነበሮ እዮም። ኣብ መወዳእትኡ ንጎይታ ኣሕሊፉ ክሳዕ ምሃብ በፂሑ ማለት እዩ። ተረዲኹምኒ? እቲ ስቴጅ ሕጂ ቀስ ኢሉ እዩ ዝጅምር፣ ኣብ ልቢ እዩ ዝጥነስ። ደሓር ኣብ መወዳእትኡ ግን ኢሉ፣ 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 ኢሉ የውድቐካ ማለት እዩ። ተረዲኡ ኣለኹም? እዚ ናይ ጎይታ ኣይኮነ። ሕጂ ቀልጢፍካ ከምዚ ዓይነት እዚ ከይዓበየ ከሎ ቀልጢፍካ ጠጠው ክተብሎ፣ ክትቆርጾ ኣለካ ማለት እዩ። ሕራይ፣ እቲ ካልኣይቲ እንታይ ኢሉ? He practices truth። ሓቂ፣ ሓቀኛ እዩ ማለት እዩ። እዚ ብሱል ኣማኒ እዚ ሓቂ እዩ። እንታይ ኣይገብርን እዩ? ክልተ ነገራት ኣለዋ ኢሉ። ኦኬ፣ ረኺበ ኣለኹ። ክልተ ነገራት ኣለዋ። ክልተ ነገራት ኣለዋ። እታ ሓደ፣ እታ ቀዳመይቲ እምነትን ፍቕርን እያ። ኣብዛ ምዕራፍ እዚኣ ማለት እዩ ዘላ፣ ምዕራፍ 2፣ ምዕራፍ 2 ዘለዋ እምነትን ፍቕርን። እታ ካልኣይቲ ከዓኒ እምነትን ግብርን ማለት እዩ። ሕጂ ዝበዝሕ እንድሕር ደኣ ርኢኹሞ፣ እምነት ብዘይ ግብሪ ሲ ከንቱ እያ ትብል ናይ ያዕቆብ መልእኽቲ መብዛሕትኡ ግዜ ኢና ንፈልጣ፣ ምሽ ዶ? መልእኽቲ ያዕቆብ እንድሕር ኢለኩም ሲ ግብሪ እያ ትብል፣ በቃ እምነት ብዘይ ግብሪ ከንቱ እያ ትብል ሓሳብ እያ ትመፀና ናብ ርእስና። ግን እታ መልእኽቲ ሓቀኛ እዩ። እዚ ኣገልጋሊ እዚ ሓቀኛ፣ which is ገጽ ሪኡ ኣይፈርድን እዩ። ጎይታ እንድሕር ደኣ ርኢኹሞ፣ ሓደ ግዜ መፂኦሞ ነገስታት፣ እዚኦም ፈሪሳውያን ዓበይቲ እዮም፣ በቲ ናይ ዘመኖም ማለት እዩ፣ ተረዲኦምኒ። መፂኦም ሲ ደሓር ስቕ ኢሉ ሓቲቶሞ፣ ሓቲቶሞ፣ ሽዑ እንታይ ኢንትሮዳክሽን ሂቦም? ጎይታ ኢሎሞ፣ ገጽ ሰብ ርኢኻ ከም ዘይትፈርድ ሓቀኛ ምዃንካስ ንፈልጥ ኢና ኢሎሞ ማለት እዩ፣ ተረዲኦምኒ። ሕጂ ምስ መፅዎ ከበርቴታት ናይዚ ምድሪ ኮይኖም፣ መራሕቲ ኮይኖም፣ ሓለፍቲ ኮይኖም ምስ መፁ ሲ፣ እዋ እዚኦም ሲ ኣብ ክንደይ ኢሉስ ቃሉ ወይ እታ መገዲ ኣምላኽ ኣይጠውያን እዩ። ትርድኡ ኣለኹም? መብዛሕትኡ ግዜ ምስ መሓዙትና እንድሕር ደኣ ዝኾነ ነገር ክብድሉ ርኢናዮም፣ እንታይ ትብል? ሓወይ ሓፍተይ ስለ ዝኾነ ንዓይ ስለ ትቐርበኒ ሲ፣ ኖ፣ ኖ፣ ዲፈንድ ትገብሮ ማለት እዩ። ኣይኮነን። እንታይ ትብሎ? ኖ፣ ኖ፣ እዚስ ሓቂ ጌጋ እዩ። እሱ ከዓ ጌጋ እዩ ክብለካ ኣለዎ። ተረዲኹምኒ? ምናልባት እንድሕር ዘይተሰማሚዕካ ደሓን ክሳዕ ንረዳዳእ ኢልካ ትገድፎ ትኽእል ኣለካ። ተዘይኮይኑ ሰፖርት ኣይትገብሮን ኢኻ፣ ወላ ኣማኒ ኮንካ ማለት እዩ። ብጌጋ መገዲ ክመላለስ እንዳረኣኻዮ ማለት እዩ። ተፍቅሮ እንድሕር ኮንካ፣ ሓወይ፣ ሓፍተይ፣ እዚ ሓሳብ እዚ ጽቡቕ ኣይኮነን። ወይ you stand up with truth, you stand up with Jesus, you stand up with መገዲ ኣምላኽ ማለት እዩ። ትርድኡ ኣለኹም? ኣሕዋተይ ኢልዎም ሸዓ ምዕራፍ 2፣ ጎይታ የሱስ ክርስቶስ ጎይታ ክብሪ ብዘይ ኣድልዎ፣ ኣቱም ኣሕዋተይ እምነት ብጎይታና የሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ። ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕባዕ ዝብል ክዳን እተኸድነ ሰብኣይ እንተኣተወ፣ ሓደ ድኻ ድማ ረሳሕ ክዳን ተኸዲኑ እንተኣተወ፣ እሞ ነቲ ባዕባዕ ዝብል ክዳን እተኸድነ እንተርኢኹም፣ ንስኻ ኣብዚ ጽቡቕ ስፍራ ተቐመጥ ትብሎ። ነቲ ሓደ ኸኣ፣ ንስኻ ኸኣስ ኣብቲ ድሕሪት ደሓን፣ ሻርሻር ጌርካ ኣብቲ ማእከል ማለት እዩ። ሕጂ ምናልባት ኣብ ቸርች ፍሉጥ እንድዩ ኮፍ መበሊና መብዛሕትና፣ ኣብ ኮንፈረንሳት ገለ ክትከይድ ከለኻ ግን ከመይ ጌርካ ትቕበሎም ማለት እዩ። You never know ጎይታ ምስ መን ከም ዘሎ እኮ ማለት እዩ። ምስ ንጎይታ ብምሉእ ልቡ ዝስዕቦ ዘሎ ወይ ጎይታ ምስኡ ዝኾነ ኣይትፈልጥን ኢኻ። ግን ገጽ ርኢኻ፣ ደገ ርኢኻ፣ ኣክዳኑ ርኢኻ፣ መልክዑ፣ ስታተሱ ርኢኻ፣ ኣብ ገለ ክጠቕመኒ ክእል እዩ እንዲኻ ኸኣ ትብል፣ ኣብ ገለ ክጠቕመኒ ክእል እዩ ስለ ትብሎ፣ ገለ ርኢኻ ተዳሉ ማለት እዩ። ሕጂ እዚ ኣማኒ እዚ ከምኡ ኣይኮነን። ሕጂ እንድሕር ደኣ መሰረትካ ሓቂ ጌርካዮ፣ ናይ ጎይታ ጌርካዮ፣ ሰብ ኩሉ ሻዕ እንታይ ይኸውን መሲልኩም? ይቀያየር። ሰብ ይቀያየር። ሎሚ ኣሎ፣ ጽባሕ የለን። ሎሚ ዝበሎ ቃል፣ ጽባሕ ዝበሎ ቃል ኣይደግሞን ይኸውን። You never know። ሓቂ ስታንዳርድኻ እንድሕር ጌርካዮ ግን መብዛሕትኡ ግዜ ክትህሰ ትኽእል፣ ክትጽላእ ትኽእል ንቕሩብ ግዜ፣ ግን always the truth wins ማለት እዩ። ሓቂ፣ ምኽንያቱ እግዚኣብሔር ጎይታ ሓቂ፣ ኣነሲ መንገድን ሓቅን ህይወትን እየ ዝበለስ የሱስ እዩ። ሓቂ ሰብ ኣይኮነን ወይ ስርዓት ወይ ዝኾነ rules and regulations ናይዚ ዓለም ኣይኮነን። ሓቂ የሱስ እዩ ማለት እዩ። ስለዚ ምስ የሱስ ስታንድ ኣፕ ምግባር፣ ኣንጻር ቃል ኣምላኽ ደው ድብል ምስኡ ምጽራር፣ እዚ ማቹር ይገብረካ ማለት እዩ። ሕጂ ከምዚ ዓይነት ክርስትያን እንድሕር ኮንካ ሰብ ይፈልጥ እዩ። ኦ፣ ኖ፣ ኖ፣ ክስቶ ደኣ ንክስቶ ኮንቪንስ ክገብሮ ይትኽእልን ኢኻ። እንድሕር ምስ እግዚኣብሔር ደይ ትኸይድ ኮይና እታ ኣምጺኻያ ዘለኻ ሓሳብ፣ ክስቶ ደኣ ኖ ክብለና እዩ። ክስቶ ኖ ክብለና እዩ በቃ። ወይ ክልተ ሰለስተ ኮይና ነብል እምበር ክስቶ በቃ ትብል ማለት እዩ። ትፈልጦ ኢኻ። Who stand up with the truth ማለት እዩ። ሕጂ እንታይ ከ ኣይከውን መሲልኩም? ገጽ ሪኡ ስለ ዘየድሊ እንታይ ኣይከውንን እዩ? ኣይደሃልን እዩ። ከም ናይ ጎይታ ሲ እንታይ ገይሩ ሓደ ግዜ? ሓደ ቃል ነጊርዎም። ብዙሕ ሰብ ይስዕብ ነይሩ ሽዑ። መግቢ እንዲዮም ከዓ በሊዖም። መዓት ብዙሓት ሰባት ማለት እዩ። ኣብ ጎይታ፣ ጎይታ። ኣብ መንጎ ሽዑ ቃል ደመይን ስጋይን ደይበልዐሲ ኣቱን እዩ ኢልዎም። 5000 ሰብ ንድሕሪት ተመሊሱ። እንታይ ማለት እዩ ደም ስጋ? ደምካን ስጋኻ ክንበልዕ ማለት እዩ። እዚ ሓሳብ እዚ ምርዳእ ከመይ እዩ ጎይታ? እንታይ ኢኻ ትብል ዘለኻ? እኮ ድበለ የለን። በቃ ጭንቂ። Did he change his principle? ጎይታ ኣይቀየረን። እቶም 12 ተሪፎም ሽዑ። ንስኹም ከ ከይደሊኻ? ሕጂ ኣይዝሕሎን እዩ። ናይ ሰብ ደገፍ ኣይዝሕሎን እዩ። እግዚኣብሔር፣ as long as God is with you፣ ምሽ፣ who is against you? ኣምላኽ ምሳና ካብ ኮነኸ? ሃሌሉያ። ምሽ? ኣምላኽ ምሳኻ እንድሕር ደኣ ኮይኑ፣ you always win. Sometimes it takes years፣ ዓመታት ማለት እዩ። ሕጂ ቀልጢፍና ስለ ናብዝን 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 ንብል ግን፣ እንድሕር ደኣ ሰለስተ፣ ኣርባዕተ፣ ሓሙሽተ ቲፎዞ እንድሕር ደኣ ኣቢልካ ኣለኻ፣ እዋይ፣ በቃ ጠፊኤ፣ በይነይ እንድየ ደኣ እሞ ትብል ማለት እዩ። ኣይብልን እዩ ማለት እዩ። ሓደ ካብዚ ናይ ኣብ ስራሕ ዓለም ከለኹሲ፣ ገለ ማናጀራት መጺኦም ማለት እዩ። ሕጂ ሪኦሞ፣ ገለ እቲ ኣሰራርሓስ ኣይፈተውዎን። ሕጂ ገሊኡ ሰብ እንታይ ይገብር መሲልኩም? As long as ደሞዘይ ይኽፈሉኒ ጥራይ እምበር፣ I will mingle ማለት እዩ። ዝኾነ ይኺድ፣ ኣነ ግን በቃ እታ ሰሪሐ ክኸይድ እየ ድበሉ ነዊሕ ዓመታት ነይሩ። ገሊኦም ግን ርእይ ኣቢሎማ፣ ሰሙን፣ ክልተ ሰሙን፣ ወርሒ፣ ከምዚ፣ ከምዚ፣ ከምዚ ክኸውን ኣይክእል ኣይኮነ፣ I resign። That's it. I stop ማለት እዩ። ሕጂ እቲ ዋግኡ እኮ ብዙሕ እዩ። እቲ ዓስቡ፣ እቲ ደሞዝ እኮ ዘናብረካ፣ ንወለዶኻ ደናብር እኳ እዩ። ግን በቃ it doesn't stand up with me ማለት እዩ። ኣብ መወዳእትኡ ሽዑ እንታይ ኣላ መሲልኩም? ትሕተት ኢኻ፣ ስቕ ኢልካ ኢኻ ኣይኮነትን። ኣብ ከምዚኣ ግዜ ዝነበረ ሓላፊ ኣበይ ኣሎ? ስለምንታይ እዚ ዴሲዥን ወሲድካ? ሓላፊ ጸብጻብ ትህቦ። ኣባና ጎይታ ኣሎ፣ ድርኢ ማለት እዩ። ዓይነቱ ሲ ድሪኣ፣ በቃ። ጸልማት ዘይጽልምቶ፣ ዓብዪ ገለ ዝኾነ ነገር ደይከብዶ ኣምላኽ ኣሎ፣ ድርኢ ማለት እዩ። ዓስቢ ኸዓ ድህብ። When you stand with him ሲ ዓስቢ ዝህብ። ተረዲኹምኒ? ከኣሊ ጎይታ ኣለና። ሕጂ ሎማዓንቲ ክዝመር ውዒሉ ሲ ብጣዕሚ እዩ ዝገርም። በቃ ደስ ኢለ ሰስተንትኖ ነይረ። እግዚኣብሔር ባርካ ሮቢ ሓወይ። ሓይሊ ስሙ ዘለዎ ከኣሊ ዝኾነ ስሙ ዘስልጥ ኣምላኽ፣ ደስልጥ በቃ። ምስ ጸዋዕካዮ ሲ ደበኽ ድብለልካ። ትርድኡ ኣለኹም? It might take ሓንሳብ ከጸብየካ፣ ዓቕሊ ክምህረካ ኢሉ ገለ ዓመታት ክወስደልካ ኸውን። ኣብ መወዳእትኡ ግን ሰናይ እዩ። ምኽንያቱ ስሙ ሲ ኣዝዩ ግኑን እዩ። በቃ ስሙ ግኑን እዩ፣ ብጣዕሚ ግኑን እዩ። በቃ ረቢ ሓወይ ከምኡ ኢሉ ይዝምር ነይሩ ሎማዓንቲ። ስምካ ጸዊዕካዮ ዘይምኖ ሓይሊ እዩ፣ ከኣልነት እዩ። በቃ as long as you stand up with him, he will never fail you። በቃ ከምኣ ትብል ኣላ፣ "He will never fail me" ትብል መዝሙር ኣላ ናይ ብእንግሊዝኛ። "He will never fail you።" በቃ ኣነ ርእየ እግዚኣብሔር። ተረዲኹምኒ? ከኣሊ እዩ። በቃ ደው ጥራይ በል ምስኡ። በቃ ሰብ ኣብ መወዳእቱ ሓቀኛ ምስ ኮንካ ሽዑ መን ይመጽእ? ኩስቶሲ ሽዑ እኮ ቅድሚ 2 ዓመት ከምዚ ክብል ከሎስ ኣይሰማዕናዮን እምበር እሱ እዩ ሓቀኛ ነይሩ ዘሎ ማለት እዩ። ቅድሚ ገለ ዓመታት ናብ ውግእ ንእተዎ ኢሎም ፓርላመንት ናይዚ ዓዲ፣ ገሌና ምናልባት ኣብዚ ነበርና። በቃ ኣብ ዒራቅ ዝበሃል ሃገር መዓት ኣንቲ በቃ እሱ እንድሕር ተተኪሱ ንዓለም ምሉእ ከጥፍኣ እዩ፣ ባዮሎጂካል ገለ መለ ገለ። ምን ኣቢሎሞ ነዚ ናይ ዝዓዲ እንታይ ዝበሃል ፓርላመንት ትፈልጥዎ ኢኹም ከመይ ከም ዝካትዑ እዞም ዓዲ ኸዓ ምሽ ዶ? ሓደ ሰብ የለን ኣምፁልና ኤቪደንስ ኢሉ ሓደ ሰብ በይኑ። ሽዑ ሆ ኢሎሞ፣ ኤኒወይ ማጆሪቲ ድስዕር ኮይኑ ኣትዮም ናብቲ ኲናት። ተበልካስ ሳዳም የለን፣ ሚሳይል የብሉ፣ ገለ የብሉ ማለት እዩ። ድሓር ተረኣኻ፣ ድሓር ኢንቨስቲጌሽን መፂኡ ድሕሪ ክስቶ ብኻ ንክስቶ ሰሚዕናዮ ኣሎ ወይስ ዶኩመንታሪ ማለት እዩ። ንክስቶ ሰሚዕናዮ ኢሉ ኣብቲ ሽዑ ኩሉ ሚድያ ገለ ገለ ንምንታይ ከምኡ ደይት፣ ንምንታይ ድምፅኻ ደይሃብካ፣ ንምንታይ ገለ ስኻ መራሕ ናይ ሰልፊ እዚ ገለ እዩ ተባሂሉ። No, I need evidence። ሕጂ nobody stand up with you ምናልባት ክኸውን ይኽእል እዩ። As long as you stand with the truth, Jesus is with you, God is with you. Okay? ሃሌሉያ። ሰዓት ኣይኣኽለክን እዩ እንዲ ድብለኒ ነይሩ ኪሩብ። ወላ ኣይኣኽለኒ ኣንተ ወይ ሃሌሉያ። እዛ ካልአይቲ ንእሽተይ ዴሞንስትሬሽን ክትህልወና እያ። He has power over his tongue። እታ ምዕራፍ 3 እንድያ ንፈልጣ ኢና። ኩልና ንፈልጣ ኢና። እዚ ማቹር ኣማኒ እዚ፣ እዚ ብሱል ኣማኒ እዚ እንታይ እዩ መሲልኩም? ከናፍሩ፣ ሓይሊ ከናፍሩ፣ ከናፍሩ ጥራይ ኣይኮነ፣ ሓይሊ ናይ ከናፍሩ ሲ ገዚኡ ዝኽእል እዩ። ስቕ ኢሉ ድላዩ ኣይዛረብን እዩ። ትርድኡ ኣለኹም? ሕጂ how wonderful it is። ቃል እግዚኣብሔር ሲ ከምዚ ከለብመና ኩሉ ሻዕ እናተነግረና ከሎ ሲ how wonderful it is። ምሽ ዶ? That what to say when we are faced with difficult situations on what we want to do። ኣብ ገለ እዋናት ሲ እንታይ ክንብል ከም ዘለናስ ቃል እግዚኣብሔር እናነገረና ማለት እዩ። ተረዲኹምኒ? ሓይሊ ከናፍሩ በቃ ዓጽዩ ዝኽእል እዩ ማለት እዩ። ሕጂ ኣብ ምዕራፍ 3 እንታይ ትብል መሲልኩም? ኣሕዋተየ ኢሉና። መጀመርታ፣ እዚ ሲ እታ ኤክሶርቴሽን ትብል strongly encourage or urge someone to do something ማለት እዩ። ሓደ ነገር ሲ ክገብሮ ዘለዎ ማለት እዩ። ሕጂ ኣብታ ምዕራፍ 3 ፍቕዲ 1ን 2ን እንታይ ድብል? ዝገድድ ፍርዲ ከም ንቕበል ፈሊጥኩም ብዙሓት መምሃራን ኣይትኹኑ። ምኽንያቱ ኣብ ብዙሕ ዘረባ ብዙሕ ጥፍኣት እዩ ዘለዎ፣ ኣሕዋት፣ ብዙሕ ጥፍኣት ማለት እዩ። ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኢሉና ማለት እዩ። ሽዑ ኣብነታት ሂቡና። ሰለስተ ኣርባዕተ ዝኾነ ኣብነታት ሂቡና። ልጓም ናይ ፈረስ ኢሉና። ፈረስ እዚ ዓቢ እንስሳ ንእሽተይ ልጓም ትጠዋውዮ እያ። ካልእ ስካን ናይ መራኽብ። ስካን ናይ መራኽብ፣ ነታ ስካን ድሕሪ ተቆጻጺርካ ነዛ ዓባይ መርከብ ናብዝን ናብዝን ተብላ ማለት እዩ። ካልእ ሓዊ፣ ሓዊ እንድሕር ክትቆጻጸሮ ዘይክኢልካ፣ በቃ our prayers are with them። ናይ ሎስ ኣንጀለስ ርኢኹሞ ትኾኑ ኢኹም፣ ምስ ንፋስን ምስ ገለ ሓሙኽሽቲ። I said, "Oh my goodness me." ምሻሎ ናቹራል ዲዛስተር። ሓዊ ምስ ተበገሰ ሲ ነዚ ኩሉ በቃ ሓዊ ጽቡቕ እዩ። ምሾ ጽቡቕ እዩ። ንኹሉ ነገራት የብስለልና፣ የማሙቐና። ሓዊ out of control እንድሕር ኮይኑ ግን በቃ ዝኾነ እንድሕር ደኣ ኣብዛ ዓዲ ሕጂ ርኢኹሞ እቲ ዝዓበየ ሴፍቲ እንታይ ነው? ፋየር ሴፍቲ ኣለ። ኣይ ፋየር ሴፍቲ፣ ፋየር ዋርደን፣ በየን እንታይ ሓዊ ምስ ኮነ ቤት ኸይድ ሰብ በየን ይሞልቕ፣ በየን ሃድም፣ መህደም ኣለዎ ዶ እቲ ቢልዲን፣ እቲ ገዛ፣ መዓት ሴፍቲ ሬጉሌሽን እዩ ዘሎ። ምኽንያቱ መዓት ሽግር እዩ ዝመፅእ ድሕሪ ፋየር ኣጋጢሙ። ፋየር ን ኣውት ኦፍ ኮንትሮል እንድሕር ኮይኑ መዓት መዓት ሽግር እዩ ዝመፅእ ማለት እዩ። ሕጂ እዚ ኢሉና ማለት እዩ። ልሳንካ እንድሕር ደኣ ዓፂኻ ዘይትኽእል ኮንካ it's a big damage ማለት እዩ። ሕጂ እዛ መርከብ እዚኣ መዓት ንፋሳትን ገለን ዘለዋ ናብቲ ድመርሕ ስካና እንድሕር ደኣ ኣውት ኦፍ ቁፅፅር ኮይኑ ኣኺልዋ። ፈረስ፣ እዚ ዓቢ ፈረስ እንድሕር ደኣ መቆፃፀሪ እንድሕር ደይብልካ ኮይኑ ኣኺልካ፣ it's damage። እቲ ዘይኮይኑ ግን ኣብቲ ዝብፃሕ ዘብፃሕካ እንስሳ እዩ ኣይኮነን። መጓዓዓዚ፣ ቀደም መጓዓዚ ነይሩ፣ ሎሚ ማካይን ተቐይረን እየን። ትርድኡ ኣለኹም? እዚ ነገራት እዚ እንድሕር ደኣ ደይኮይኑ it's going to cause a big damage ይብለና ኣሎ። በቃ ቃል እግዚኣብሔር ሲ ዓቢ ዓቢ ዕንወት ከምፀልና እዩ ኣብ ህይወትና ማለት እዩ። ስለዚ እዛ ልሳን ኢልዋ እንታይ ኢልዋ? ንእሽተይ ከላ፣ ሕጂስ ብኣንዲና ንዛረብ ዘለና፣ ንእሽተይ ከላሲ ረይዎ እንዶ ርእስና ኣእዳውና እሱ እንዲ ደዓቢ፣ መላሓስና ግን ንእሽተይ እያ። ኣብኣ ኮይና በቃ ኩላ ነገር ሉሉ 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 ማለት ተብለና። ተረዲኹምኒ? ፅቡቅ ከሎ ኩሉ ስራሕና ኩሉ ደረጃና ሽዑ ብሓንቲ ቃል ዝተዛረብካያ ትፍረድ። እዚ እቲ ከምዚ ድበለ እንዲ ሓደ መዓልቲ፣ እዚኣ እታ ከምዚ ድበለት እንዲ ሓደ መዓልቲ ትበሃል ማለት እዩ። ተረዲኹምኒ? ሕጂ እዚ ማቹር ዝኾነ ኣማኒ እንታይ ይብል፣ ኣብ ምንታይ ኩነታት ይፈልጥ እዩ? ከናፍርና ተቆፃፂርና ምኽኣል ከዓኒ ኣዝዩ፣ ምኽንያቱ ዓቢ ዕንወት ስለ ደምፅ እዩ። ዓቢ ዕንወት። ሓንቲ ዴሞንስትሬሽን ኣላትኒ፣ ኣብ ሓንቲ ሓሳብ ድረኣናየ ድረኣኽዋ እያ። ኩሉ ሻዕ ኣብ ርእሰያ ትመፅእ እዚኣ ማለት እዩ። ሃሌሉያ። መን ክሕግዘኒ ይኽእል? ዩኤል ትሕግዘኒ ኢኻ። ካልእ ኸዓ ሕጂ እስኻ ክትሕዛ ኢኻ ነዚኣ። ጀንትሊ ሓዛ ማለት እዩ። ሓደ ሰብ ከዓ ፅቡቕ ተዛሪቡ ዝኽእል መን ክነምፅእ ንኽእል? ቮለንታሪ ሲ ተስፌ፣ ተስፌ ንዓ፣ ተስፌ፣ ተስፌ ሓወይ። ሕጂ እዚኣ ፅቡቕቲ እያ ደላ፣ ምልእትላ፣ ማይ ኣይመላእክዋ እንደለኹ፣ እቲ ማይ በጨቕ ከይብል ማለት እዩ። ኣበይ ዳ ከይድካ? ሕጂ ተስፌ እንታይ ክትብል ኢኻ? ኤቭሪ ታይም እቲ ዝተዛረብካዮ ቃላትካ ብኡ መጠንካ ዩኤል you going to squeeze the bottle ማለት እዩ። ትርድኡ ኣለኹም? ኣብ መወዳእታ እያ ገሪ ኢኻ ተዳለወ። ሕጂ እዚ ምናልባት ኣብ ደቅና፣ ኣብ ሓዳርና፣ ኣብ ኣንስትና፣ ኣብ ሰብኡትና ንዛረቦ ዘረባ ክኸውን ይኽእል እዩ። ማዕረ ክንደይ ዳሜጅ፣ ማዕረ ክንደይ ማለት እዩ ከም ዘለዎ ማለት እዩ። ተረዲኹምኒ? ተስፊ ሓወይ፣ ኩሉ ኣይንፃረፍን ኢና ክርስትያናት ስለ ዝኾንና፣ ግን ኔጌቲቭ ዘረባ ክንትዛረብ ኢኻ፣ ብመጠን እቲ ዝተዛረቡኻ ብመጠን እዩ going to squeeze the bottle ማለት እዩ። ተዳሊኻ? ነቲ ኖ፣ ኖ፣ ፀርፊ ኣይፍቀድን እዩ። ግን ኣይሰልጠካን እዩ። ኣመሎ። እዚ ነገር እዚ ኣይትኽእሎን ኢኻ፣ ንእሽተይ ኢኻ። ኔጌቲቭ ዝኾነ ሓሳብ። በሎ፣ well done። ወስኽ፣ ወስኽ። መዓልታዊ እንድዩ፣ መዓልታዊ ኢና እኮ። መዓልታዊ ነብል። ትኸይድ፣ ኣብቲ ትኸይድ፣ መን ኣሎ ድሕግዞ? ገሊኦም ደሓን ሰንዱ ሓግዞ። እዎ፣ እዎ፣ ተዛረብ፣ እቲ ዘየድሊ ዘረባ ክንሰምዖ፣ ኣኪ፣ እዎ፣ well done። Well፣ ንዓ ኣኪ ኸዓ። ተባረኺ። ኣኽቢረይ ተዛረብ። ስኩዚ። ወስኺ፣ ወስኺ፣ መዓልታዊ እዩ። እዚ ማዕዳ እዩ። ወስኺ፣ ካልእ፣ እዚ ደኣ ጽቡቕ እዩ። ኣይ፣ ኣበይ ከይሰልጠካ፣ እስኻ ኣበይ ከይትበጽሕ ከም እናገበርካ፣ እ? እስኻ ኮንፊደንስ የብልካን። ኩሎም መሓዙትካ ነፊቖም ገለ ኢኻ ትብል። በቃ፣ ኣይትረብሕን ኢኻ። That's nice. That's nice. ሕጂ፣ ኣያ ገሬ ከዓ ትመጽእ ኢኻ፣ ኣያ ገሬ ከዓ ምሕረት ግበር፣ እስከ ዝወደይ ምሕረት ግበር፣ ንዓበይቲ ተኣዘዝ፣ ከምኡ እዩ ዝግበር ኢልካ ከዓ ስበኸሉ እስከ ነዚኣ ልቢ ማለት እዩ፣ ነዛ ተዓማጢጣ ዘላ ልቢ ሲ ሰናይ ነገር በቃ፣ እንታይ ደኣ እሞ ክርስትና ከምኡ ኢልካ እዩ፣ በትን በትን እናበልካ ምሕረት እስከ ግበር፣ ኣምላኽ መሓሪ እዩ እስከ በላ። ጽቡቕ። ምለሳ፣ ትራይ። ምለስ። ኖ፣ ኖ፣ ከምኡ ጌርካ። ምኽንያቱ ሕጂ እቲ ትሪኦ ዘለኻ ጽባሕ ንግሆ ክትሪኦ ኣይትኽእልን ኢኻ። ከባቢኻ ዝብለካ ኣይትስማዕ። እቲ ዘለኻዮ ኩነታት ኩሉ ክቕይሮ እዩ። እግዚኣብሔር ይኽእል እዩ። ንስኻ ኸኣ ቁርጥዕ ኢኻ። ከምቲ ሰባት ዝብሉኻ ኣይኮንካን። ዝለዓለ ዕድል ኣለካ። ናይ እግዚኣብሔር ጸጋ፣ ናይ እግዚኣብሔር ተስፋ ኣለካ። ንስኻ ፍሉይ ሰብ ኢኻ። ኣሜን፣ ኣሜን። ተባረኹ። ትምለስ ዶ Thank you guys. ትምለስ? ትመልስዋ? ወላ ጽቡቕ እንተተዛረብና፣ ዝከኣል፣ እ? ከምታ ዝነበረታ ትምለስ? ወላ ክኽሕስ እየ ተበልካ፣ ወላ ማኪና ግዝኣላ እሞ፣ ማኪና እስኪ ግዘል። እዚ ልቢ እዚ ይምለስ? It's the same ብሕልፊ ምስ ቆልዑ ንዛረቦ ቃላት፣ ኣብ ፋሚሊና ንዛረቦ ቃላት፣ ኣብቲ ውድቀቶም ብሕልፊ ክሽገሩ ከለዉ፣ ክጭነቑ ከለዉ፣ ምስ ሓረቕና ንዛረቦ ዘረባ ንመልሶ ሽዑ ድሕሪ ዓመታት እንድዩ፣ ዝዓበየሲ ደሓን ንመልሶ ኣይመለስን እዩ ማለት እዩ። It's like this. You're going to be broken. ኣሎ ምሕረት ክትገብር እንዲኻ ኣማኒ ስለ ዝኾንካ ምለስካ፣ but the scars are still going to be there. ንኽእሎ ዲና ከናፍርና ክንዓጹ? ይከኣል እዩ። ይከኣል እዩ ነይሩ። ሰናይ ክንዛረቦም ኣስተውዒልና፣ ሕርቃንና ተቋጻጺርና ሲ፣ ሰናይ ክንገብር ሲ ይከኣለና እዩ ነይሩ። But we choose to use our words anyways. እቲ ቃላት መሪጽናዮ በቲ ሰዓት እቲ ክንዛረቦ። ነዚ ቆልዓ እዚ፣ ነዚ ሰብ እዚ ኣገልግል ውዒሉ ንኣብነት ሮቢ ሓወይሲ፣ ኣታ ሮቢ እቲ ዝዘመርካዮስ ኣጠቕ ተብሎ ኣብቲኣ ኸይድካ። ዋ፣ ሽዑ ይስምዖ፣ ይስምዓካ? ይስምዓካ? ዘይክስምዓካ፣ ማቹር፣ ይስምዓካ እዩ ኣሎ። ገለ ነገር ትመጽእ ከላ፣ ኣብዚ ወይ ዝሓው እዚ፣ ሕጂ ኸኣ ገለ ክብለኒ እዩ ትብል ማለት እዩ። ወይ ዝሓፍቲ እዚኣ። ይስምዓካ? ኣበይ ትመልሶ? ኣይትመልሶን ኢኻ። ሶሪ ትብሎ ኢኻ፣ ኦፍ ኮርስ ሶሪ ትብል፣ ጽቡቕ እዩ፣ ይቕሬታ ትብል። ብሕልፊ እቲ ናይ ዝለበሙ ሰባት እዩ ምሽ ሶሪ ምባል። እዚኣ እግዚኣብሔር ደኽእሎ ሰብ ጥራይ ደኽእላ፣ በቃ። ምኽንያቱ እሱ ይኮነን ከኣ ደዕርፍ፣ እስኻ ኢኻ ተዕርፍ። ኣይትሓስቦን፣ ተገዲሽካ ተዕርፍ። ጎይታ ሰናይ፣ ጎይታ እቲ "Vengeance is mine" ዝበለ ጎይታ እዩ። ጎይታ ቬንጀንስ ናይ እግዚኣብሔር እዩ። ቬንጀንስ ናትና ኣይኮነን። ተረዲኹምኒ? ናይ እግዚኣብሔር እዩ። ንእግዚኣብሔር ግደፈሉ። እግዚኣብሔር ባዕሉ ክተሓሓዞ እዩ። ናትካ ግን ዓሪፍካ ትብል ማለት እዩ። ምናልባት ብዙሕ ክትክሕስ፣ ኢፍ እምነት እንድሕር ደኣ ሰቢርካዮ ኾንካ፣ እምነትካ ክተዕቢ፣ እምነት ነቲ ሰብቲ መሊሱ ትራስት ክገብረካ ክተዕብዮ ብዙሕ ክትጽዕር ኢኻ፣ ብዙሕ ክትብል ኢኻ፣ ብዙሕ ይቕሬታ ክትብል ኢኻ ማለት እዩ። ኣብታ እዋን እቲኣ ምናልባት ጽቡቕ ክትብል ትኽእል ኔርካ ትኸውን ኢኻ፣ ተረዲእኹምኒ? እዚ ማለት ኣይትምዓድ፣ ሰናይ ዝኾነ ምዕዶ ከምዚ ዝኸውን ኣሎ እሞ፣ እዚስ ጌጋ እዩ ኣይትበል ማለት ኣይኮነን። ትረድኡ ኣለኹም? እዚ ኣዝዩ ዘይጽቡቕ ቃላት ንዛረቦ እየ ድብለኩም ዘለኹ። እቲ ካልእ፣ he's peacemaker። ሰላማዊ፣ ሰላም፣ ኣብቲ ዕግርግር ዘለዎ ቦታሲ ሰላማዊ። እዚ ኣማን እዚ፣ እታ ራብዐይቲ ማለት እዩ። ሰላማዊ። ህውከት ክኸውን ከሎስ፣ እንታይ ኣጋጢሙ ደኣ ሕጂ ኸ? እዋ፣ ሽዑ ከምዚኣ፣ እወ፣ ከምዚኣ ኣነ ከማን ሰማዒ እንድየ ነይረ። ሓደ መዓልቲ በዚኣ ርእየዮ ነይረ፣ በዚኣ ርእየያ ነይረ፣ ትውስኸሉ ነዳዲ። ነዳዲ ትውስኽ። ሓደ ነገር ምስ ኣጋጠመሲ፣ ሃል፣ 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 ሃል ተብሎ ማለት እዩ። Are you peacemaker? Are you troublemaker? ማለት እዩ። ኣማኒ ድሕር ኮንካ፣ you peacemaker። እስከ እንታይ ኣጋጢሙ? WH questions ከዓ ትሓቱ። ከመይ? ብኸመይ? መዓስ? እዚ ሞር ክትፈልጥ ብዛዕባ እቲ ጉዳይ ይነግረካ። እቲ ዘይኮይኑ ግን እንታይ ትገብር መሲልኩም? ሓንቲ ነገር ምስ ኣጋጠመት፣ ሓሲበያ እኮ ነይረ ከምኣ ተጋጥም፣ ኣነ ከማን ከምዚኣ ኢላ፣ ከምዚኣ ተረዲኣትኒ ነይራ። ትውስኸላ ነዳዲ ምሽዑ ሰላም ብየን ክመጽእ። ኣብ መጀመርትኡ ክሃድእ ዝነበሮ ጉዳይ ባል፣ ባል፣ ባል ይብል ማለት እዩ ሽዑ። ተረዲእኹምኒ? ስለዚ ነዚኣ ቀልጢፍና ሕልፍ ክንብል ኢና። እታ ሓምሸይቲ፣ he is prayerful in troubles። ርኢናዮ ኢና፣ ሽግር፣ መከራ ከም ዝመጽእ ልዕሊ ዓቕምኻ ዝኾነ፣ ንኣብነት እቶም ኣብ ምዕራፍ 5 ጠቒስዎም ዘሎ፣ ምዕራፍ 5 እንዲና፣ ኣብ ምዕራፍ 5 ሲ economic trouble፣ ናይ ቁጠባ ውረድ ደይብ፣ ሎሚ ትስእን ጽባሕ ትረክብ ክኸውን ከሎ፣ ኣብ ከምዚ ግዜ ጸላይ እዩ። እቲ ማቹርድ ሰብ ጸላይ፣ ጸላይ ንኣምላኽ ዝኣምን፣ ኩሉ ምንጪ ሃብቱ፣ ምንጪ ሪሶርስ ናቱ ካብ ጎይታ ምዃኑ ዝኣምን እዩ። ሕጂ ንዓና እዩ ምሽ እዚ ኩሉ ዝበሃለና ዘሎ። ሕጂ when we are in troubles፣ ክውሕደና ከሎ፣ ክበዝሐልና ከሎ ሲ ናይ ጎይታ፣ በቃ ምስ ጎይታ ኮይና ብጸሎት፣ ወላ ክበዝሐልካ ከሎ። ምኽንያቱ ከምዚ ዝብል ኣሎ ጥቕሲ፣ ህይወት ኮነ ሞት ካብ ክርስቶስ ኣይፈለየልና እዩ ዝብል ጥቕሲ ኣሎ። ተረዲኹምኒ? ሞት ድሕሪ ትማሊ ነበረ ማእሰርቲ፣ ኣዝዩ ጽንኩር ዝኾነ ኩነታት ድሕሪ ደኣ ደይፈሊካ ካብ ጎይታ፣ ሎሚ ህይወት ኣይፈለየካን። ህይወት ክፈሊ ይኽእል እዩ። ምቾት፣ ጣዕሚ፣ ናብራ ይፈልየካ። እዋይ ሎሚ ወይዘር ኮይነ። ስለ ወይዘር እዚ ኣመስኪንኩም ክትኮኑ ተስፋ እገብር። ምሽ ዶ? ካብ ሓዊ፣ ካብ እንታይ ዝበሃል? ማኪናኹም ተሰኣቤናኹም ክኾና፣ እዚ ወይዘር እዚ ኢልኩም ትኾኑ ኢኹም ዝሓለፈ። ተመስግን። You never know። ትደለኹም ክውሕደካ ከሎ፣ ክበዝሐልካ ከሎ ኣመስጋኒ። ምኽንያቱ ህይወት ይፈሊ። በቃ እዋይ ሎሚ ደኣ በቃ ወይዘር በረድ መሊኣ ከይድኒ ቸርች ትብል ማለት እዩ። ከምዚኣ ኮይና ምኽንያት ተምጺኻ መዓት ምኽንያት ትደሊ ማለት እዩ። ተረዲኹም? እዚ ኣማኒ እዚ ግን ቁጠባዊ ጸገም ከጋጥሞ ከሎ፣ ፊዚካል ትሮብልስ ከጋጥሞ ከሎ፣ ኣካላዊ፣ ናሽናል ትሮብል፣ ሃገራዊ ከዓኒ። ንኣብነት ኤልያስ ኢልና ምዕራፍ 5 ፍቕዲ 17፣ 18 ሲ ኣብታ ሃገርስ እንታይ ኣጋጢሙ ኢልና መሲልኩም? 15፣ 17፣ 18 እምበር። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከኣ ዝናብ ሃበ ማለት እዩ። ኣብታ ሃገር እቲ ብጸሎቱ ሲ ዝኾነ ክራይሲስ ኣጋጢሙ፣ ተረዲኹምኒ? ኮይኑሉ ማለት እዩ። ጸሎት ሲ ኣዝዩ ዓብዪ እዩ። እዛ ዓባይ ጥቕሲ መብዛሕትኡ ግዜ ኣያ ጌሪ ዝጠቕሰልና ብናይ ጸሎት ከኣኒ፣ ጸሎት ጻድቕ ብግብራ ብዙሕ ተስልጥ ኢልና። ፊዚካል ትሮብልስ፣ ኣካላዊ ዝኾነ። ኣብ ምዕራፍ 13 እንታይ ኢሉ? ኣብ ማእከልኩም ሲ ሓሳረ መከራ ዝጸግብ ኣሎ? ኣብ ማእከልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ኣሎ? ይዘምር። ኣብ ማእከልኩም ከ ዝሓመመ ኣሎ? ሽማግሌታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሄር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ምናልባት ተድሕኖ እያ፣ ምናልባት ከምኡ ኢላ ከተድሕኖ እያ። ላይክ ውዱእ መልሲ እዩ ዘለዎ። ናይ ኣብ ያዕቆብ እንድሕር ርኢኹም፣ ከምዚ ግበር፣ ከምዚ እዩ፣ ከምዚ እዩ፣ ላይክ ርጉጽ ዝኾነ እዩ ሓሳቡ። ያዕቆብ ድሕር ርኢኹም፣ ከተድሕኖ እያ። ምኽንያቱ ስም እግዚኣብሄር፣ ስም ጎይታና ልዕሊ ማንም ስለ ዝኾነ፣ ከኣሊ ስለ ዝኾነ። ተረዲኹምኒ? ካልእ ኣብታ መወዳእታ ኣብ ቸርች ትራብልስ ከጋጥም ከሎ ጸላይ እዩ። 19ን 20ን፣ ኣቱም ኣሕዋተይ ኢሉ ኣብታ ናይ መወዳእታ፣ ሓደ ካባኻትኩም ካብ ሓቂ እንተዘበለ ኢሉ፣ ሓደ ኸኣ እንተመለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ ንነፍሱ ካብ ሞት ከም ዘድሕን፣ ብዝሒ ሓጢኣት እውን ከም ዝኸድን ይፍለጥ ኢሉና ማለት እዩ። ኣብዚ ከም ክራይስት ከጋጥም ከሎ ንጸሊ እዩ ድብል። በቃ፣ ተሓው ንጸሊ። መፍትሒ ኣብ እግዚኣብሔር እዩ ዘሎ። ካብ ሰብ ኣይኮነን፣ ካብ ስጋ ኣይኮነን። ጎይታ ጥራይ ድመልስ። ልዕሊ ዓቕምና እዩ እዚ ነገር እዚ እዩ ድብል ማለት እዩ። ሃሌሉያ። ክብሪ ንኣምላኽ ይኹን። ሕጂ እዘን ሓሙሽተ ርኢናየን ኣለና። ካብዚ መጽናዕቲ እዚ ብሓፈሻ እንታይ ኢና ንወስድ እንድሕር ደኣ ኢልና፣ ሓደ ስፒሪቹዋል በርዝ፣ ጄምስ 1:18 ሲ ከምኡ መንፈሳዊ ምውላድ፣ መንፈሳውያን ክንከውን፣ መንፈሳዊ ማቹሪቲ፣ መንፈሳዊ ብስለት ከይተወለድካ ኣይመጽን እዩ። ምሽቶ ኩልና ግን ካብ መንፈስ ቅዱስ ተወሊድና ኢና። ምሽቶ ብቓሉ ጎይታ ወሊዱና። ካብዚ ርግጸኛታት ኢና። ምኽንያቱ እንድሕር ዘይተወለድካ ኣይትዓብን ኢኻ። ዘይተወለደ ሰብ ክዓቢ ክእል ድዩ? ኣይክእልን እዩ። ስለዚ መንፈሳዊ በርዝ ምስ ተወለደ፣ እዚ ኸዓ ክዓቢ ከም ዘለዎ ኸዓ ይፈልጥ ማለት እዩ። ሕጂ ንሕና ተወሊድና፣ ንጎይታ ፈሊጥናዮ፣ ተመላሊስና እንዲና፣ ጎይታ ምናልባት እዚ ዓመት እዚ ኸዓ ዕበዩለይ ይብለና ኣሎ ማለት እዩ። ዕበዩለይ። በቃ እዚእን ሓሙሽተ ነገራት ከዓ በዚእን፣ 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 እዚእን እንድሕር ደኣ ጌርኩመን ከዓ እቲ ምዕባይ ይርከብ ማለት እዩ። እዚ ሰብ እዚ ኣብ መወዳእቱ ኣብ ብዙሕ ድሽየም ማለት እዩ። ጎይታ ሸያሚ እዩ፣ ኣኽሊል ድህብ እዩ። እግዚኣብሔር is the rewarder ማለት እዩ። ሃሌሉያ። ካልእ ብምንታይ ንዓቢ እንድሕር ደኣ ኢልና፣ ብቓል እግዚኣብሔር። ብቓል እግዚኣብሔር። ቅድሚ ክንደይ ኣዋርሒ ክኸውን ምስዞም መንእሰያት ኢልና፣ እዚ ዓመት እዚ ቃል እግዚኣብሔር ሲ ቃል ከንብብ ኣለኒ ጥራይ ዘይኮነስ ብፍሉይ ፍቕሪ ሃል ሃል እናበለኩም ምእንቲ ከተንብቡ ሲ መጽናዕቲ መጽሓፍ ቅዱስ ዝብል ክንጅምርና፣ ኣናበባ መጽሓፍ ቅዱስ ዝብል። ሕጂ እቲ ናትና ዕላማ ኸዓ በቃ መዓስ እየ ደንብብ መጽሓፍ ቅዱስ እናበሉ ሲ ፍሉይ ዝኾነ ፍቕሪ ክህልዎም እቲ ናትና ኢንተንት ማለት እዩ። በዚ ዓመት እዚ ፍቓደኛታት ተኾንኩም፣ you can join us every Wednesday ማለት እዩ። ብኣካል ኢና ንራኸብ። ብቓል እግዚኣብሔር፣ ቃል እግዚኣብሔር ፍቕርኻ ሃል ሃል ድብል ፍቕሪ ነዚ ግሩም ዝኾነ ቃል ከተንብቦ ክርድአካ ኸዓ ለይትን መዓልትን ሲ ብዘይ ብኡ ደይትነብር ሰብ ክትከውን ቃል እግዚኣብሔር እንድሕር ኣንቢብካ እዚ ይኾነልካ ማለት እዩ። ምኽንያቱ ኩሉ ጥበባዊ እዩ ዘሎ። መዓስ ትዕገስ፣ እንታይ ትገብር ኣለካ ብምሉኡ ኣብ ቃል እግዚኣብሔር እዩ ዘሎ። ኩነታት፣ ሓድሽ ኩነታት ኣይፍጠርን እዩ። ተፈጢሩ እዩ ኩሉ ኩነታት። ኩሉ ኮይኑ እዩ። እንታይ ኣጋጢሞ? ሰብ፣ ኩነታት፣ ዘመናት ይቕየር። እቲ ሓሳባት፣ እቲ ነገራት ግን ሲሚላር ማለት እዩ። ተረዲኹምኒ? ወዲእና ኢና። ንኻልእ ጀይምስ 1:22 ንብሎ፣ ብምንታይ ንምርምሮ ንሓደ ነገር? ብቓል እግዚኣብሔር። 1:22 ብምንታይ ንምርምሮ ኢልና? ብቓል እግዚኣብሔር። ሰብ ወይ ከም ክስቶ ተመሲለሲ ደሓን ጽቡቕ ኣለኹ ኣይኮንካን። ከም ቃል እግዚኣብሔር ኣበይ ኣለኹ? ጎይታ ድብለኒ ደሎሲ ኣበይ ኣለኹ? እንድሕር ኢልካ ቃል እግዚኣብሔር መስትያትካ እንድሕር ኮይኑ you can achieve it ማለት እዩ። ሃሌሉያ። ኢየሱስ ጎይታ ስሙ ይባረኽ። ኣብ መወዳእታ we must measure our spiritual growth by the word of God, not by other Christians. ብኻልኦት ክርስትያናት፣ ብኻልኦት ኣመንቲ፣ ብኻልኦት ኣገልገልቲ ዘይኮነ ድዕቀን መንፈሳውነትካ ብመጽሓፍ ቅዱስ እግዚኣብሔር ክነግረካ እዩ፣ ብመንፈስካ ከዓ ነግረካ እዩ ማለት እዩ። ሕጂ እቲ ትማሊ ደጨነቐካ ነበረ፣ ሎሚ ደይከጨነቐካ ከሎ ሽዑ እንታይ ትኸውን? You will know ማለት እዩ። ጎይታ የዕብየካ ከም ዘሎ። ሃሌሉያ። ክንዝምር ኢና። ዮኤል ወደይ ወዲእና ኢና። ኢየሱስ ስሙ ይባረኽ። ጸሊና ክንውድእ ኢና። እግዚኣብሔር ይባረኩም። ሃሌሉያ። Let's pray. ጎይታ ነመስግነካ ኣሎና። እሙን ኣምላኽ ስለ ዝኾንካ ተመስገን። ስምካ ይባረኽ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣